حسن طبقت مفكار واطرم الترتاح منو مين عكس كحسين እዞም ንሕና ሃለዋቶም ማጥፊኦም እንብሎም ዘለና ፍሉጣት ተዋሳእትን ደረፍትን ኤርትራ ብህይወት ኣለዉ ግን ብስቕታ ተሳቂዮም እቲ ዘሰንብድ ነገር ግን እቲ ንሕና ከም መዘናግዕ ዝረኣናዮ ስራሓቶም ንዖም ግን ናብ ከቢድ ምስጢራዊ ሕማም ደፊእዎም ስለምንታይ ግን እቲ ዋጋ ክንዲ ዝኸቢዱ ደርፍታቱ ኣብ ዝንሰማዕ ክበፅሕ ግዜ ይወስደሉን እዩ ዶብ ሰጊሩ ኣብ ዝተፈላለዩ ሰማዓት ትግርኛ ዝርከቦን ሃገራት ስሙ ክደምቕ እውን ናይ ስሙናት ሕቶ ጥራሕ እዩ ካብ ክዳን ክሳብ ወርቂ ብስሙ ተጠቂሱ ካብ ዝሓሊፉ ክሳብ ዘመነ ጣኒቆ ግበረልና ዝብል ጥቕስ እውን ተጠቂሱሉ እዩ እዚ ኩሉ ሽምን ዝናን ሒዙ ግን ብሕማም ሃንደወት ደው ክብል ተጸበዩ ኣካል ኣይነበረን ናይ ትፈተን ጣኒቆ ናይ ህይወት ፈተና ይተፈቲኑ ካልእቲ ኣልበሙ ኣብ መስርሑ ዝጀመሩ ሕማም ወላ እኳ ንኩሉ ኺኢሉ ነቲ ኣልበም ተወዳ ክሕሾግና ኣይከኣለን ሕማሙ እናባእሰ ከሙዚቃ ዓለም እውን በኣሰን ባድ መንገዲ እንዳረሓቐ ኸደ ተመስገን ገብረስላሴ ጣኒቆ ሽሙን ትዝተሓዘል ደርፍታቱን ገዲፍካ ጣኒቆ ተበልካስ ጣኒቆ ትመስክር ከምዚ ንኣሰት 15 ዓመታት ዝኣክል ብሕማም ክሳቐ ጸኒሑ ኣብዘን ናይ ሕማምን ስቃይን ዓመታት ከይተሓለለት ብዘይ ተስፋ ምቑራጽ ዘሳለይቶን ንዝንኡን ልግሱን ደልዮም ዘቐርብዎ ዝነበሩ ሰባት ኩሎም ክርሕቅዎ ከለዉ ካብ ጎኑ ከይተፈለየት ዝኣለይቶን ክብርቲ በዓልቲ ቤቱ ህዝባዊት ተስፋያ ነይራ ንጽንዓታ ትገልጽ ደርፊ እውን ድሕሪ ናብ ንቡር ጥዕንኡ ምምላሱ ለጊስላ እዩ እቲ ካልኣይ ዘሰንብድ ኩነታት እምበኣር ፈሪሐ ሓብሩለይ ዝብላን ካልኦትን ብርክት ዝበላ ሙዚቃዊ ፍርያት ዘቕርበ ስነ ጥበባዊ ኤፍሬም ሃረፋይነ ሚዘር እዩ እዚ ኣብ መፋረቕ 2002 ግኑን ሽም ዝነበረው ደራፊ ካብ ኤርትራ ንስደት ኢሉ ካብ ዝወፅእ ኢትዮጵያ፣ ሱዳን፣ ግብፂ፣ ሊብያ ብጠቕላላ ንኣስታት 14 ዓመት ነዚ ኣዝዩ ዘፍቅሮ ናብ ህዝቢ ልዑል ተቐባልነት ዝረኸበሉን ሞያ ኣይ ከምቲ ባህጉን ድሌቱን ሕልሙን ክዕብዮ ኽኢሉ ኣይ ከም ሳቡ ዕድል ገይሩ ካብዘን መሰጋገሪ ኢሉ ሓሲቡ እግሪ ዘንበረለን ሃገራት ወፂኡ ኣብ ዝሓሸ ዝበሃል ቦታ በፂሑ ናብርኡ ክዕሪ ካብን ናብን ክብል ዘርሞ ኮይኑ ዛጊቱን ካብ ከርተታ ያረፈን ኣብዚ ሕጂ ግዜ ስነ ጥበባዊ ኤፍሬም ምስ በዓልቲ ቤቱን ሓደ ወዱን ኣብታ መዓልታዊ ስደተኛታት ዝጭወይሉ ሃገር ሊብያ ይዝርከብ ኣብዛ ይኮነን ነብስኻ ኮንካ ንሰብ ንውልቅኻ ኸማን ዘይትኾነላ ካብ ገዛኻ ብሰላም ወፂኻ ኸማን ክትምለስ ዲኻ ይትምለስን ዘይትፈልጠላ ውሕስነት ዘይብላ ሃገር ምህላው ከኣክል ኤፊ ኩነታት ጥዕና በዓልቲ ቤቱን ኣብ ስጋእ ኩነታት ይዝርከብ وإذا شاني سلمتي كبوب برحم بيتي وإذا شاني سلمتي እትሳልሳይ ብሽሙ ዘይኮነስ በቲ እልቢ ዘይብሉ ሳጓታቱ ዝፍለጥ ገዲም ስነ ጥበባዊ ስክኻ ኣለኩ ቡሽ ካብ ወጣፀ ፍቱይ ኣቤጋ ቲፋኖስ ክበሃል ሰሚዕኩም ኣለኹም ዶ ሙሉእ ሽሙ ትፈልጡ ግን ክንደይኹም በያን ኑር ኣሕመድ ናብ ህዝቢ ዝያዳ ዘቕረብኦ ስራሓቱ ግን ትማልን ይሽቲ ሓወይ ክንደ ሓሙተይን ነይረ ኣይወ ቲፋኖስ ዓዳኣቱ እናብልና ክንሪ ኣነ እኳ ክጠልኦ ዝነበርኩ ማዕርኽ ንዱይ ተላቢስዎ ነይሩ ነቲ ገጸ ባህሪ እዚ በተን ክልተ ዓበይቲ ፊልምታቱ ኣብ ህዝቢ ጽቡቕ ተቐባልነት ዝረኸበ ስነ ጥበባዊ ከምቲ ዝደልዮ እኹል ስራሓት ከበርከተ ካብ ዓይኒ ህዝቢ ከርሕቆ ዝኽኣለ ሓደ ዓብ ናይ ጥዕና ፀገም ኣጋጠሞ ኣብ 2016 ብሕማም መንሽሮ ተጠቃ መጀመርታ ጥረ መሳሊ ጥራያ ነይራ ከምዚ ኢሉ ከሎ ናብ ዱባይ ከደሞ ኣብኡ ዝነበሩ ኢራናውያን ዶክተር 35,000 ድርሃም በሉ ንመጥባሕቲ እንተኾነ ግን ዓቕሚ እውን ስለ ዘይነበረ ሾህ ገብር ኣይከኣለን ብድሕሪኡ እቲ ሕማም እንዳበርትዐ ምስ ከደ ኣብ 2017 ናብ ሱዳን ከይዱ ኣብ ሱዳን 2 ወርሒ ድሕሪ ምጽናሕ ድማ ናብ ዱባይ ከደሞ ናብ ኤርትራ እንዳተመላለሰ ብሓገዝ ኤርትራውያን ኣሕዋቱ ናብ ድሓን ዝኾነ ጥዕናዊ ኩነታት ተመሊሱ ኣብዚ ግዜ እዚ ሕክምንኡ እኳ እንተዘይወድአ ግን ኣብ ድሓን ዝኾነ ኩነታት ይዝርከብ ካብ ቃንዛውን ድሓን እዩ ዳግማይ ናብ ህዝቢ ተመልሰን ግን ኣብ ቅድሚ 4 ወርሒ ዝገበሮ ቃለ ምሕተት ናብ ስርሑ ይምለስ ከም ዘሎ ሓቢርና ነይሩ እዩ ሙሉእ ምሕረት ከወርደሉ እናተመንና እዚ ሞይቱ ከይተረፈ ተወሪሉ ዝነበረ በያን ብሓድሽ መንፈስ ክምለሰና ሰምሎ ተስፋይና ይምንሱ መጽከኤል ንትማሊ ናይ ትምህርት ድጽናዕ ነይርና زيادة البغم تنشل الفتو ساتي رخي إلى الكتب كوي أفكارك كم حد كذلك ام سيسترز إذن كسحكا كشجرة كغزنا كزيمة كتساب كله زي فلاليا كبرى مسفنن عتقد مسفنن كساب سوات أزين ستركتا لبنون حنسابي مسلني إلو زقلت أنا نزحمين نزنبر أحوات بتا حنساب سمعنا أتبل درفانين زيادة زي حس الصغر بتاع عزب تتريفن حنساب سمعنا حنساب سمعنا حنساب سمعنا حنساب سمعنا
ክብራ ጓል 9 ዓመት ኣጸደውን ከምኡ ብህፃንነተን ኢና ሜዳ ወፂን ድሕርቲ ዝነበረ ነዊሕን መሪርን ቃልሲ ድማ ናጽነት ኮይኑ ንዓደን ያትዋ ኣብ ሜዳ ክብራ ዝጀመረቶ ስራሓት ስነ ጥበብ ኣብ ከተማውን ክትቅጽሎ ዝዓገታ ነገር ኣይነበረን ኣጸደውን ከምኡ ክብራ ድምፃዊት ኣጸደ ድማ ጊታሪስት ኮይነን ናጽነት ተቐቢለና ድሕርዚ 10 ደርፍታት ከም ሰላም ወለደይ መርቑለይ ሃገርና ዕምባባን ካልኦትን ጣዕመ ዜማታት ዝሓዘት ካሴት ሒዘን ድማ ናብ ሰማዕት ቀረባ ህዝቡ ናይ ሕፈረንን ብጽቡቕ ይተቐቢልወን ቀጥላውን በተመሳሳለ መንገዲ በቀመማት ህይወት ትብል በአጸደ ተደርሰት መጽሐፍ ሒዘን መጽኔን አጸደ ነዛ መጽሐፍ ሲያጽሕፍን ከላ ናብ ዓግጥላን ሕክምና ኢላያ ኺዳ ነይራ እቲ ዘሰንብድ ነገር ግን ምስ ተመልሰት ተፈጢሩ እዛ መጽሐፍ ዚያ ኩሉ ነገር ወዲእና ቤት ማሕተም መስእተዋ እታ መተካታ ዘይብላ ሓፍታ ንኽብራን ድምፃዊትን ደራሲትን ዝኾነት አጸደ ተሰዊዓ ድሕርዚ ስነ ጥበባዊ ስራሓት ውን ደው ክብል ተራዩ እዘን ኩሉ ምንቅስቃሰን ብሓንሳብ ዝነበረ ኣሕዋት እቲ ሓንቲ ካብቲ ሓንቲ ንዘለዓለምን ሓባሩን ተፈላለየን ኣጸደ ምስ ተሰወት ክብራ ኣዝያ ሰንባዱ ኩነታት ክትኣቱ ተገዲዳ ክብራ ድሕሪ መስዋዕት ሓፍታ ካብ መስኮት ቴሌቪዥን ፈጺማ ሪሕቃ ነይራ ክብራ ከም እትገልጾን ምስኣ ኮይነ ዝገብሮም ዝነበርኩ ነገራት በይነይ ኮይነ ክገብሮም ኣይከኣልኩም ክትብላ ተዛሪባ ክብራ ድሕሪ ሓፍታ ይጣዓማን ሓዘን ዝወለዶም ጓሃዝ መንቀሊኦም ገለገለ ጣዕናው ፀገማቱን ተቃሊዓ ነይራ ድሕሪ ነዊሕ ናይ ጽምዋ ናይ ምስትንታን ናይ ምስቆርቋር ግዜን ግን ክብራ ብዝተጸናነዐ መንፈስ ትምለሰና ኣላ ሰሊና ካብተን ኣብ ፊልምታት ኤርትራ ኣብ ዝበዝሓ ንሪኣ ዝነበርና ተዋሳኢት ኣማንታ ህያ ፈጣሪ ምልኣት ውህብቶይ የቕሬታን ካልኦትን ዝኣመሰላ ስራሓት ኣብ ህዝቢ ቀሪባ ኣነ ብውልቀይ ከማን ካብ ስራሓት ኣዝያ ደስ ትብለኒ ስራሕ ዓይነት ትመስለኩም ህያ ፈጣሪ كان سباي جزعتي خيرك كندلي زي بنا دوس شاط كاولو يمرعيلي هو أصارات هتقبرن تسبز قبرك دي نعم بنت مسح عندنا قطر من رسائلك عن كل لا يتبل عن كل الكلام كذا طعيتها لودي بزيت عيتها انتو طرات نبرت انتو نعم بنت مسح زي كربا ايه زي رغم زي بلع ሰሊና ኣብዚ ዝበለጸ ናይ ዝና ግዜን ከላ ሃንደበት ካብ ስክሪን ትጠፍእ ንዓመታት ኣበላ እንታይ ኮይና ዝብል ሕቶታት ንደገፍታ ሰላም ከሊዎም ድሕሪ መጽናሕ ግን መልስ ተረኺብሉ እዛ ህፃን ዝኾነት ጓል ኣንስተይቲ በቲ ዘጋጠማ ናይ ሙዳቕ ሓደጋ ኣብ ከባቢ ታሕተዋይ ዓንዲ ሕቆ ኣብ ዝተኸፍተ ንእሽተይ ባዶ ቦታ ናብ ዝኸፍአ ደረጃ ስለ ዝበፅሐ ክሳብ ኣብ ዓረብያ ዊልቸር ኮፍ ከብላ ዝኽኣለት ዕናዊ ፀገም ኣቃልዓ ከምዚ ኢላ ኸላ ድማ ናይ ስደት ህይወት ተተሓሓዘቶ ካብ ኤርትራ ናብ ኢትዮጵያ ካብ ኢትዮጵያ ሱዳን ብሱዳን ጌራ ሳህራ ሕሰብዎ ኣይኮነን ኣብ ዊልቸር ኮንካ ብጥዑይካ ብኽልተ እግርኻ ደው ኢልካ ኸማን ናይ ሳህራ መንገዲ ሓደ ካብቶም ኣዝዩ ሓደገኛን ኣብ ልቢ ኤርትራዊ ዓብ ስምብራት ዘለዎን መንገዲ እሞ ከዓ በይና እኳ ኺትኸውን ምስ ውላዳ ከምኡ ኢላ ኸላ ብሊብያ ድማ ናብ ባሕሪ ተበገሰት ማእከላይ ባሕሪ ጥሒሳ ኣተወት ብድሕርዚ ኣብ ስዊዘርላንድ ምስ ኣተወት ንኸባቢ 8 ወርሒ ዝኣክል ኣብ ሕክምና ብዝተገብረላ ሓገዝን ክትትልን ናብ ንቡር ጥዕና ክትምለስ ክኢላ እያ ሰሊና በዚ ናይ ጥዕና ፀገም በዚ ድማ ናይ ስደት መንገድን ስቃይን ተፈላትና ዝነበረት ስነ ጥበባዊት ሓፍትና ክትምለሰና ተስፋ እንዳገበርና ሎም ብዘዳለናዮ መደብ መድረኽ ጥበባውያን ኣብዛዚምና ኣለና ሓና ፅሬቶኹም ኣይፈለየና ዳግማይ ክሳብ ንራኸብ ሼር ላይክ ሰብስክራይብ ምግባር ኣይንሕመቕ ክሳብ ቅፃሊ ሰላም ንጥዕና ንዓኹም